በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን በወልድ ውሉዳን በመንፈስ ቅዱስ መንፈሳውያን ዝተባልኹም አመንተ ኦርቶዶክስ አመላ ኩርናዓት ዓለም እትርከቡ ብስም እግዚአብሔር ከመይ ሓዲርኹም ሐመይ ቀኒኹም ክንብል ንፈቱ ካብዚ ካብ ከሳቴ ሚድያ እዚ ከሳቴ ሚድያ እዩ። ከሳቴ ሚድያ ብሳተላይት ቴሌቪዥን አሳት ሓደ ሰዓት ዝተፈላልዩ መንፈሳዊ መርሃ ግብርታት ዝመሓላለፈሉ መንፈሳዊ ሚድያ እዩ። ስለዚ ካብ መጀመርያ እስካብ ፍጻመ መንፈሳዊ መደብና ሓቢርኩም ክትጸንሑ ብልዑል እግዚአብሔር ስም ብኽብሪ ንዕድም። እምበኣርከስ ነቲ ናይ ሎማዓንቲ መርሃ ግብርና መፈለምታ ክንገብሮ ካብ መጽሓፍ ቅዱስ ሐዋርያው ቅዱስ ጳውሎስ ካብ 14 መልእኽታት ካብ ዝጸሓፉ ናብ ዕብራውያን ኣብ ምዕራፍ 13 ካብ ቁጥር 7 ከም ዝብል ቃል ንረክብ። ነቶም ቃል ኣምላኽ ዝተዛረብኹም ኣቦታትኹም ሕሰቡ ይብለና እሞ ኣቦታትና እንታይ ኢሎሙና ነይሮም እንታይ ከተዛሪቦም ዝብል መርሃ ግብርና ክንጅምሮ ኢና። ጽቡቕ እሞ ቅዱስ ድሕሪ ቅዱሳን ሐዋርያት ዝመፁ ቅዱሳን ኣቦታት እውን ብዙሕ ነገር ስለ መንፈሳዊ ህይወት ተናጊሮም እዮም። ካብኣቶም ሓደ ብፁዕ ኣቡነ ጎርጎርዮስ ካልእ እዮም። እዞም ኣቦና እንታይ ኢሎም ነይሮም? ስጋዊ ፍትወትና ምስዓር ንህይወት ኣኪል ዘብቅዕ ሰማዕትነት ብምባል ፈተና ክንስዕር ከም ዝግበአና ኣቐዲሞም ተናጊሮም እዮም እዞም ቅዱስ ኣቦና። ኣቦና ማር ይስሐቅ ድማ ከምዚ ይብል፣ ብዝተዋሃበካ ጸጋ ኣመስግን ዘይተዋሃበካ ይደሊ እየ ብምባል ዝተዋሃበካ ጸጋ ከይትስእን ይብለና ኣቦና ማር ይስሐቅ። ስለዚህ ብዝተዋሃበና ጸጋ ክንደይኖቲና እነመስግን በብገዛና ህይወትና ክንፍትሾ ይግበአና። ቅድስት ቤተ ክርስቲያን መጸጊዕቲ እያ፣ ናይ ኖህ መርከብ እውን እያ። ኣብ ውሽጣ ድማ ነጽልል ንዕቆብ፣ ነገር ግን ብደግኣ ማዕበልን ቃላትን ተኸፊቶም ኣለዉ ይብለና ኣቦና ቅዱስ እንድርያስ። ስለዚ ቅድስት ቤተ ክርስቲያን ዓውደ ምሕረት ዓውደ ሰላም እያ። ነገር ግን ነዚ ሰላምን ምሕረትን ካባና ክርሕቕ ክምንጥል ዲያብሎስ ብደገ ብዙሕ ፈተና ከም ዘቐርብ እዩ ኣቦና ቅዱስ እንድርያስ ብደንብ ገይሩ ዝነገረና። ኣብ ልዕሊ ማንም ክፍኣት ኣይትስርሑ ኣይትፍረዱ፣ ነዚ እንተ ሓሊኹም ርስቱ ክትወርሱ ኢኹም እሞ ይብለና ኣቦና ኣባ መቃርስ። ስለዚ ርስቲ ኣምላኽ ምእንታን ክንወርስ ካብ ክፉእ ስራሕ ክንወፅእ ክፍኣት ክንገድፍ ከምኡ ድማ ፍርዲ ኣብ ልዕሊ ማንም ክንፈርድ ካልእ ድማ ክፍኣት ክንሰርሕ ከም ዘይግበአና እዩ ኣቦና ኣባ መቃርስ ዝተዛረቡና እሞ። ስለዚ ከምቲ ሐዋርያ ቅዱስ ጳውሎስ ዝተዛረበና ነቶም ቃል ኣምላኽ ዝተዛረብኹም ኣቦታትኹም ሕሰቡ። ስለዚ ኣቦታትና ጽቡቕ ተናጊሮም ጽቡቕ ሰሪሖም ኣብ ጽቡቕ ድማ መንግስቲ ኣምላኽ ይነብሩ ኣለዉ እሞ ነቦታትና ቃል ክንሕልዎን ክንሓስዎን ይግበአና። ጽቡቕ እሞ ንምእተዊ እዚ ካበልና ካብ ሕዚ ቀፂልና ናብቲ መንፈሳዊ መርሃ ግብርና ክንሓልፍ ኢና። ስለዚ ክቡራት ህዝበ ክርስቲያን እዚ መንፈሳዊ መርሃ ግብሪ ካብ መጀመርያ እስካብ ፍጻመ ክትከታተልዎ ብእግዚአብሔር ስም ሕዚ እውን ብድጋሚ ንዕድም። كنبنب زبحري هدوتا زتزرق
أسننا أنفتو تفيئو صلى أمبر مريامي يمنت منينو صلى أمبر مريامي يمنت منينو معقوبي تكتما تابسي نمزن نبرنا دنقل مريامي تخلصنا لبي زعرفنا علنا تزمكحو صلوت عيون اللي تزبحو أبرهي ولا ليلة كوينو وين كيعن صفا هولغلق تمني وين بحسابن كي ترفع كفنا زعرفنا تنفصينا عن الناس صيوني تسنو القعزون هلاوي يتوحس صيوني تسنو القعزون هلاوي يتوحس معقوبي تكتما تابسي نمزن نبرنا ننقل مريامي تخلصنا لبي زعرفنا علنا يتزمكحو صلوت عيون اللي تزبحو زي حنت زلاي كوقود أني بحساب مستير قودي قليعو لطفات كرب وقرب تقعد بيبيقو عبسايز شفني لمولو عودي كونن وروركينا تسمحني لمولو عودي كونن وروركينا تسمحني معقوبي تكتما تابسي نمزن نبرنا دنقل مريامي تخلصنا لبي زعرفنا علنا يتزمكحو صلوت عيون اللي تزبحو شكشكتان فصبح كأنن زي عملو تطعم صحي نقو كندر تغيرو زبراي كزني تسنو بنقودقو عقبو نفسي يدنقل فرح لبي توكد عقبو نفسي يدنقل فرح لبي توكد معقوبي تكتما تابسي نمزن نبرنا دنقل مريامي تخلصنا لبي زعرفنا علنا يتزمكحو صلوت عيون اللي تزبحو معقوبي تكتما تابسي نمزن نبرنا دنقل مريامي تخلصنا لبي زعرفنا علنا يتزمكحو صلوت عيون اللي تزبحو በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣብ ዝተፈላለየ ኩርናዓት ዓለም ኮንኩም ነዚ ቴሌቪዥንን በአባ ገብረ መድኅን ዘሰላማ ዩቲዩብ ቻነልን ኣብ ገገዛኹም ኮንኩም ትከታተሉ ዘለኹም ምእመነ ክርስቲያን በክርስቶስ ክርስቲያን
بولد ولودان بمنفس قدس منفسويان استبهالكم نايدينا ناي قدست دنجل مريم امنت فتوتي ناي بونا ناي ابن سلامة ناي قدست ارسيما ناي نبيات ناي هواريات ناي سمايتات ناي صادقان ناي قدسان تختلتن امنتن فتوتن زخونكم امنا كريستيان بملوهم دحان دغنيهم امين እግዚአብሔር አምላኽና ኣብዚ ናይ ሎማ ዓንቲ ንሱ ከም ዝፈቀዶ ድማ ትምህርቲ እግዚአብሔር አምላኽ ከምህረና ይሞ ናይ ምስጢር አምላኽ ምስጢሩ ይግለጸልና ንዓይ ንኮልታፋ አንደበት ተዛራቢ አንደበት ክበኒ ንዓኻትኩም ሰማዒ ልቦና ክበኩም እግዚአብሔር ቅዱስ ፈቃድ ይኹነልና እሞ ኣብዚ ናይ ሎማ ዓንቲ ንመሃሮ ትምህርቲ ኣብ ዮሐንስ ወንጌል ምዕራፍ 10 ፍቅድ 11 ዘሎ ሃይለ ቃሊና ክንመሃር ከምዚ ይብል እቲ ሕያዋይ ጓሳ ህይወቱ በጃባግዑ ይሕልፍ ዮሐንስ ወንጌል ምዕራፍ 10 ፍቅድ 11 እቲ ሕያዋይ ጓሳ ህይወቱ በጃባግዑ ይሕልፍ እሞ ኣብዚ ናይ ሎማ ዓንቲ ትምህርትና ጓሳ በጊዕ ዝብል ክልቲኡ እናተሓሓዝና ክንመሃሪና እግዚአብሔር ምስኩላትና ይኹን ጓሳ ማለት መራሒ አማሓዳሪ ሓላዊ ማለት እዩ በጊዕ ማለት ተማሓዳሪ ተመራሒ ተሓላዊ ያው ማለት እዩ ብኻልእ ኣዘራርባ መጓሰ ማለት ናይ ምሕላው ሓደራ ምቕባል ማለት እዩ እግዚአብሔር በአርአዩን በምሳሌውን ዝፈጠረ ሰብ ከይጠፍእ ካብቲ ሕጉን ስርዓቱን ከይወፅእ ሓላዊ ክህልዎ ገይሩ እዩ እግዚአብሔር አምላኽ ስለዚ መጓሰ ማለት ብኻልእ ኣዘራርባ እቲ ዝጓሰ ዘሎ ህዝቢ እሞ እቲ ጓሳ ድማ ካብቲ ህዝቢ ዝወፀ ሓደራ ዝተቐበለ መራሒ ማለት እዩ ስለዚ ጓሳ ማለት ህዝቢ ከተመሓደር ካብ እግዚአብሔር ተቀበሎ ሽሞትውን ማለት እዩ መጓሰ ትዕበስ ይንኣስ ቁጽሩስ ይብዛሕ ይውሓድ ብዘይገድስ በደረጃ ስድራ በደረጃ መስሪያ ቤት በደረጃ ሀገር በደረጃ ቅድስት ቤተ ክርስቲያን በስተፈላለየ መልክዕ ዝግለጽ መጓሰ እዩ ስለዚ መጓሰ መጓሰ እትን መጓሰ ዝምረጽ ሰብ እንታይ ዓይነት ጓሳ እዩ ክርስቶስ ታይዝ ብለና ዘሎ ትሕያዋይ ጓሳ ኣነ እየ ወይ ብለና እግዚአብሔር አምላኽ ትሕያዋይ ጓሳ ኣነ እየ ይብል ዮሐንስ ወንጌል ምዕራፍ 10 ፍቅድ 11 ትሕያዋይ ጓሳ ኣነ እየ ይብል ስለዚ እግዚአብሔር አምላኽ ሕያዋይ ጓሳ ንሱ ንሕና መጓሰ ዘለና አካላት ድማ ሕያወት ክንከውን እቲ ሕያዋይ ጓሳ ኣነ እየ ሕያዋይ ጓሳ ድማ ህይወቱ በጃባግዑ ይሕልፍ ይዝብለና ዘሎ ስለዚ ኣብ መጓሰ ዘለና ሕድሕድና መጓሰና እንታይ እዩ ዝመስል ሕያዋይ ጓሳ ዲና ህይወትና በጃታ ንሕልዋ በጊዕ ንሕልፍ ዲና ዝብል ሕቶ ንኹላትና ዝጥምት እዩ ስለዚ መጓሰ ብዝተፈላለየ መልክዕ ክንሪኦ ንኽእል ኢና መጓሰ ካብ መን ኢና ንብገስ ካብ ኣምላኽና እዩ እቲ ሕያዋይ ጓሳ ኣነ እየ ክብል ከሎ ኣነ ኢሉ ሱቕ ኣይበለን ኣብ መዋዕለ ህይወቱ መዋዕለ ስብከቱ ክርስቶስ ብምሉኡን ተመርሚርናዮ እንታይ እዩ ዝመስል ነይሩ ህይወቱ በጃ ኣባጊዑ ዝሕለፈ ክርስቶስ ብዙሕ እዩ ቅድሚ ትንሳኤ በዓል ክርስቶስ ብዙሕ መከራ ከም ዝተቐበለ ብዙሕ ነገር ከም ዝሕለፈ ንፈልጥ ኢና ካብ ዕለታት ሓደ መዓልቲ ንክልተ ሃዋርያት ኪድሞ ክልተ እዱግ ተኣሲረን ክጸንሓኹም እየን ፈቲሕኩም ኣምጽኡ ኢሉ እተኒ እዱግ ተዓባይ ናይ ብሉይ ኪዳን ንእሽተይ ናይ ሓድስ ኪዳን እተን እዱግ ናይ ኣዳም ዝተኣሰረ ምሳሌ ምዃኑ ሊቃውንቲ ቦታትና ቅድስት ቤተ ክርስቲያንና ተምህረና ማለት ኣብዚ ንመሃሮ ግን ፈቲሕኩም ኣምጽኡ ኢሉ ክርስቶስ እተን እዱግ ምፍትሐን ናተይ ናትኩምን ናይ መላእ ደቂ ኣዳም ካብ እስራት ምፍታሕ እዩ ግን ክርስቶስ ነዘን እዱግ ፈቲሑ ንጽብሒቱ ናበይ ይኸይድ ተይልና ባዕሉ ናብ እስር ቤት ከይዱ
ስለ ኃጢአትና ስለ በደልና ተኣሰረ እዚዩ መጓሰ ማለት ንባዕልና ፍቲሑ ንባዕሉ ዝተኣሰረ ኣምላኽ ምዃኑ የረድአና ክርስቶስ ናይ ነገስታት ንጉስ እናሃለወ ኣብ በቕሊ ኣብ ፈረስ ኣይኮነን ተወጢሑ መጺኡ ኣብ ኣድጊ ኣብታ ዝተነዓቐት እዚ እንታይ ዘመረና መጓሰ ናይ ክርስቶስ ናይ ነገስታት ንጉስ እሞ ድማ ሓያል ኣምላኽ ፈጣሪ ኩሉ ዓለም እናሃለወ ነብሱ ዋሪዱ በታ ዝተነዓቐት ኣድጊ ተወጢሑ መጺ ማለት መጓሰ ማለት ነፍስኻ ምውራድ ምዃኑ መጓሰ ማለት ንባዕልኻ ተዋሪድካ ነቲ ትጓስዮ ሰብ ተኽብር ማለት እዩ ትሕቲ ህዝብኻ ጫማ ህዝብኻ ኾንካ ምግልጋል ነፍስኻ ምውራድ ምዃኑ ኣብዝም የምህረና ኣሎ ማለት እዩ ብኻልእ ገጽ ክርስቶስ ኣብቲ ዕለተ ሐሙስ ዓርቢ ቅድሚ መስቃሉ ሐሙስ ምሸት መጺኦም ክሕዝዎ ከለዉ እቶም ኣይሁድ ወታደራት ሒዞም በትሪ ገመድ ሒዞም መጺኦም ክሕዝዎ ምስ በሉ ንመን ትደልዩ ኢልዎ ንኢየሱስ ናዝራዊ ክብልዎ ከለዉ ኣነ እየ ንዓይ ሓዙኒ ንዞም ሃዋርያት ግን ግደፍዎም ኢሉ እቲ ሓቀኛ ጓሳ ንባዕሉ ዝዋረድ ኣነ ከእሰር ንሳቶም ነፃ ይኹዱ ንዓይ ሓዙኒ ንዕኦም ግደፍዎም ኢሉ ንሃዋርያት ነፃ ኣውፂኡ ንሱ ግን ናብ እስር ቤት ዝኸደ ኣምላኽ መጓሰ እንታይ ዓይነት ምዃኑ ብቃላት ጥራሕ ዘይኮነ ብተግባር ዘምሃረና ኣምላኽ እዩ ስለዚ ሕድሕድ ናዩ ኣብ መጓሰና እንታይ እዩ ዝመስል መጓሰ ኣለና መጓሰ ብዝተፈላለየ መልክዕ ክንሪኦ ንኽእል ኢና መጓሰ ብደረጃ ቤተሰብ መጓሰ ብደረጃ መስሪያ ቤት መጓሰ ብደረጃ ቅድስት ቤተ ክርስቲያን ኣብ ኩሉ ኣሎ ማለት እስኪ መጓሰ ብደረጃ ቤተሰብ ክንብል ከለና እንታይ እዩ ዝመስል ቤተሰብ ክፋል ሕብረተሰብ ኣብ ቤተሰብ ጥዑይ ቤተሰብ ክፍጠር ተዘይክኢሉ ጥዑይ ሕብረተሰብ ክንፈጥር ወይ ክህልወና ኣይክእልን እዩ ማለት መጀመርያ ክዕረ ዘለዎ ኣብ ቤተሰብ እዩ ቤተሰብ ጽቡቕ ክኸውን ድማ ኣብ ቤተሰብ መጓሰ ኢልና ንጽውዖም ወለዲ እዮም ነቶም ዝወልድዎም ደቆም ሓልዮም ተንከባኺቦም ብስርዓት ናይ ምዕባይ ናብ ጽቡቕ ደረጃ ናይ ምብጻሕ ናይ መጓሰ ሓላፍነት ናይ ወለዲ ዝኸውን ዘሎ ስለዚ ቤተሰብ ደቆም ከመይ እዮም ዝጓስዩ ልቢልና ክንሪኦ ዘለና ቆርበት ብልስልሱ ቆልዓ ብንእሱ ዝበሃል ምስላ ወለድሉ ደቅና ገና ብንእሽቶኦም ከለዉ ብደንቢ ጸሪብና ኾስኩስና ክንዕብዮም ተዘይክኢልና ጽባሕ ካብቲ ቤተሰብን ሕብረተሰብን ሓሊፎም ንመላእ ሸኽምን ጸገምን ዝኾኑ ኢና ኸነፍሪ ማለት እዩ ስለዚ እንታይ እቲ ናይ ቤተሰብ ምጓሰ ናይ ወለዲ ቤተሰብ ንደቆም ከመይ እዮም ዝጓስዩ ተይልና ካብ ህፃንነቶም ናብ ቅድስት ቤተ ክርስቲያን ሒዞሞም ክኸዱ ከም ዘለዎ ኣብ ቅድስት ቤተ ክርስቲያን ብፍላይ 5 ኣእማደ ምስጢር ብህፃንነቶም ክፈልጡ እምነቶም ከይክሕዱ ካብ እምነቶም ከይልውጡ ካብ እምነቶም ከይወፁ ብእምነቶም ጠንካራታት ጽኑዓት ክኾኑ ናብ ቅድስት ቤተ ክርስቲያን ብህፃንነቶም ፍቕሪ ቅድስት ቤተ ክርስቲያን ከትሕዝዎም ኣለዎም 5 ኣእማደ ምስጢራት ስለ ዝኾኑ ገና ብንእሽቶም ኣእማድ ዓምድታት እዮም ዓምዱ ዝፈረሰ ገዛ ስቑኢሉ ዝፈርስ ስለዚ ናይዞም ህፃናት እውን ዓምዶም ከይፈርስ እምነቶም ሃይማኖቶም ከይልውጡ ጸኒዖም ክነብሩ ኣብዚ ናይ ወለዲ እቲ መጓሰ ዝዓበየ ነገር ይኸውን ማለት ስለዚ ዘመን ቴክኖሎጂ ስለ ዝኾነ ብፍላይ ዘለናዮ ግዜ ደቅና ብሕማቕ ቴክኖሎጂታት ከይቅረጹ ከይውሰዱ ፈጣሪኦም ከይርስዑ ዝፈጠሮም ኣምላኽ ክፈልጡ ቤተክርስቲያኖም ድማ ከፍቅሩ ኣብዚ እቲ መጓሰ ናይ ወለዲ ይኸውን ኣሎ ማለት ናይ ቤተሰብ ኩላትና ልቢልና ክንሪኦም ከምኡ ድዮም ዘለዉ ደቅና ብዙሕ ግዜ ኣብ ቴሌቪዥን መስኮት ጥራሕ ተገቲሮም ኣብኡ በእውነት ናይ ባምቡላታት እናረኣዩ ዝውዕሉ ተኾይኖም ፍቕሪ ባምቡላ ኣይክህልዎም ምንም ነገር ንኣምላኾም ክርስዑ ይኽእሉ እዮም ስለዚ ንሕና ኣብቲ ናይ ቴሌቪዥን መስኮት እውን ቴሌቪዥን ምርኣይ ሓጢኣት እኳ ተዘይኮነ ግን ኣብቲ ቴሌቪዥንና ኣብቲ ኮምፒተርና እንታይ ኢና ከነሪኦም ዘለና ናይ ቅዱሳን ታሪክ ብፊልሚ መልክዕ ዝተፈላለየ መልክዕ ጌርና ነምህሮም ተኾይና
ፍቅሪ ቅዱሳን ክሓድሮም ይኽእል ታሪክ ቤተክርስትያኖም ታሪክ ዓዶም ከፍቅሩን ክፈትውን ይኽእሉ ማለት እዩ ተዘይ ኮይኑ ደቅና ካብ ነውርታት ክንዓግቶም ተዘይ ክኢልና ግን እዚ እቶም ደቅና ተበላሽዮም ሕማቕ ባህልታት ክወርሱ ይኽእሉ እዮም ስለዚህ ናይ ወለዲ መጓሰታ እዩ ዝኸውን ዘሎ ንደቆም ገና በህፃንነቶም ከለዉ ካብ ሕማቕ ነገር ካብ ነውርታት ነውሪ ኸይሎምዱ ሕማቕ ሱሳት ካብ መስተ ካብ ስኻር ካብዞም ኣነወርቲ ዝኾኑ ክወፁን ትጽቡቕ ባህሎም ድማ ክሕዙ ኣከዳድንኦም ኣቀማቕምኦም እዚ ኩሉ ነገር ናይ መን መጓሰኢት ኢልና ናይ ወለዲ ይኸውን ኣሎ ማለት እዩ ስለዚ በዛ ዓይነት ወላዲ ንደቁ መኺሩ ከስኪሱ ምዕባይ ማለት ጽቡቕ መጓሰ ይኸውን ማለት እዩ እዚ ካብ ኩልና ኣብ ሕድሕድ ገዛ ወለዲ ክገብሮም ዝግባእ ናይ ወለዲ መጓሰ እዩ ብኻልእ መጓሰ ብደረጃ መስሪያ ቤት ዝተፈላለዩ ነገር ሓደ ሰብ ነቲ ዝተቆፀረሉ መስሪያ ቤት ሓደራ ኣለዎ ኣብቲ ዝተቆፀረሉ መስሪያ ቤት እሙን ናይ ምዃን እሙን ጓሳ ናይ ምዃን ንዝተቐበሎ ሓደራ ናይ ምውፃእ ካብ ኩሉ ዝፅበእ ዓብዪ ነገር እዩ ማለት ስለዚ ጓሳ ኮይንካ ነቲ ትጓስዮ ህዝቢ ነቲ ትጓስዮ ነቲ ዝመፀካ ከተተኣጓጉሎ የብልካን ብግቡእ ሰሚዕኻ ግቡእ መልሲ ክትቦ እዚ ድማ ናይቲ መስሪያ ቤት ዘሎ ኣብ መሪሕነት ዘሎ ኣካል መጓሰ እዩ ዝኸውን ዘሎ ማለት እዩ ምክንያቱ እቲ ናባኻ ክጓሰ ዝመፅእ ዘሎ መፍትሒ ደልዩ ተጨኒቑ ተሸጊሩ እዩ ዝመፅእ ዘሎ ስለዚ ተቐቢልካ ጭንቁ ክትፈትሐሉ ከተፅናንዖ ሕቶኡ ክትምልሰሉ ስለዝደሊ ተዘይ ኮይኑ ንስኻ ጓሳ ኮንካ ነቲ ትጓስዮ ናባኻ ሓደ መፍትሒ ደልዩ መፅኡ መፍትሒ ከሃብካ ትሰዶ ተኾንካ ግን ኣብ ልዕሊ ሸኽሚ ኢኻ ወሲድካ ትሰዶ ዘለኻ ማለት ብዝተፈላለየ መስሪያ ቤት ክንብል ከለና ከም ኣብነት መምህር ወሲድና መምህር ነዚ ዝተቆፀሮ ቤት ትምህርቲ ቤት እሙን ጓሳ ክኸውን ኣሎ ምክንያቱ ኣብ ትሕቲኡ ዝጓስዮም ብዙሓት ተመሃሮታት ኣባጊዓት ስለ ዘለዎ ማለት ስለዚ እዚ መምህር እዚ ክምህር ከሎ ነቶም ዝጓስዮም ዘሎ ተመሃሮታት ፃዕዳ ወረቐት ኮይኖም ስለ ዝመፅዎ እቲ መምህር ብደንቢ ክቐርፆም ዘለዎ ካብ ዝተፈላለየ ሕማቕ ነገራት ኣውፂኡ ፍቅሪ ዓድን ፍቅሪ ወለድን ፍቅሪ ወገኖም ክሕዙ ናይ ምቕራፅ እዚ ናይቲ መምህር ናይ መጓሰ ክኸውን እዩ ማለት ኣብ ዝተፈላለየ ጥዕና ኺላታት ተዋፊሩ ዝሰርሕ በዓል ሞያ ጥዕና እንተኮይኑ ከምኡ ነቲ ሓሚሙ ዝመፀ ሰብ ሓደራ ኣለዎ ናይቲ ሕሙም ሕማሙ ገይሩ ናይቲ ሕሙም ቁስሉ ገይሩ ኣጽናኒዑ ሓኪሙ ፈዊሱ ኣድሒኑ ክሰድድ እዚ ድማ ዝተቐበሎ ናይ መጓሰ ሓደራ እዩ ዝኸውን ዘሎ ብተመሳሳሊ ኣብ ቤት ፍርዲ ዘሎ ዳኛ ይኹን ኣቃቢ ሕጊ ይኹን ጠበቃ እዚኦም ኩሎም ኣብ ናይ ሕግታት ዝተዋፈሩ ጓሳታት እዮም ትምእመን ዓቕሚ ስኢኑ ዝተፈላለዩ መልክዕ ፍትሒ ደልዩ ናብኣቶም ክመፅእ ከሎ ፍትሒ ክገብሩሉ ኣለዎም ማለት ስለዚ እቲ ብዳኝነት ዝተቐመጠ ኣካል ነቲ ዝዳንዮ ኣካል መጓሰ እዩ ናቱ ፍትሒ ከይጎድሎ ከይብደል ትድኻ ከይብደል ናይ ምግባር ዓብዪ ናይ መጓሰ ሓላፍነት ዘለዎ እዩ ዝኸውን ዘሎ ኣቦና ዮሃንስ ኣፈወርቂ ብታሪክ ተወሲድናዮ ኣብቲ ዘመኑ ዝነበረ ናቱ ንሱ ነቶም ድኻታት ፍትሒ ከይጎድል ይጣበቐሎም ነይሩ እዩ ከምቲ ንግስቲ ኣውዶክስያ ነታ ድኻ መሬታ እኮ መንጢላታ ስልጣና ተጠቒማ ዓቕሚ ስለ ዝነበራ ነታ ዓቕሚ ዘይብላ ድኻ መሬት መንጢላ ወሲዳት ታ ድኻ ግን ከይዳ ተጓሳይት ስለ ዝኾነት ናብቲ ጓሳ ዝነበረ ዮሃንስ ኣፈወርቂ ከይዳ ምስ ነገረቶ ግን ዮሃንስ ሰሚዑ ሱቕ ኣይበል ስለታ ድኻ ኣብ ቤተ መንግስቲ ኣትዩ ንንግስቲ ኣውዶክስያ ትገብርዮ ዘለኻ ትኽክል ኣይኮነን መሬታ መልስላ ኢሉ ኣይመልስን ኢላቶ መኺርዋ ስለ ዝኣበየቶ ድማ ኣውጊዝዋ እዩ እኮ ቤተክርስትያን ከይተኣቱ እዚ እንታይ ዘርእየና ዘሎ ስለታ ድኻ ፍትሒ ስለ ዝጎደላ ስለ ዝተበደለት መጓሱ እዩ ዝዋፅኦ ዘሎ ዮሃንስ ኣፈወርቂ ኣቦና ካልኦትና እውን ኩላትና ከምኡ ስለቲ ድኻ ስለቲ ፍትሒ ዝሰኣነ ሰብ ኣብ መጓሰና ኩሉ ክንበፅሐሉ ክንጣበቐሉ ክንከራኸረሉ ክንምግተሉ ይግባእ ማለት
ናይ ዮሐንስ አፈወርቅ እንዲያውም ከምቲ አበር እስትና ዝራአናዮ እቲ ሕያዋይ ጓሳ በጃባግዑ ህይወቱ ይሕልፋ ዝብል ናይ ዮሐንስ አፈወርቅ እኮ በዚያ ድኻ ዝገበሮ ክርክርን ሙጉትን ንግስት አውዶክስያ እኮ ብዙሕ ፀገም አምፅያትሉ እያ ናብ ስደት ክስደት ኣብ ስደት ከይዱ መከራ ተቀቢሉ ክሳብ ሞት ክበፅሕ ዝገበሮ እዚ እዩ ፍትሒ ከይጎድል ድኻ ከይብደል ኢሉ ዝገበሮ እዩ ስለዚ ኩላትና ንሕናም ነቶም ድኻታት ይበቅ ዓቕሚ ዘይብሎም ኣብ ከባቢና ኣብ ቦታና ዘለዉ ድኻታት ኣብ መጓሰ ዘለና ኣካላት ክንጣበቀሎም ይግባእ ፀጊምዎም ሸጊርዎም መንበሪ ሲኢኖም ናብ በረንዳ ወፅኦም ብሓቂ በእውነት እቲ ጥሜትን እቲ ቁርን ፀሓይን ዝቕበልዎ ንሱ ከሎስ መሊስና ከባና ፍትሒ ሲኢኖም ድማ ዝንገላትዑን ንሳቶም ተስፋ ዝቆርፁሉን ህይወት ተሎ መጓሰና ክንሪኦ ይግባእ ማለት ሕድሕድና ኩላትና ነዞም ፅጉማት እዚኣቶም ክንጣበቀሎምን ክንከራኸረሎምን ይግባእ ሕድሕድና በእውነት እዞም ድኻታት ስእነት ስለ ዝሰኣኑ ድዩ ፅጉማት ስለ ዝኾኑ ድኻታት ስለ ዝኾኑ ስለ ዘይብሎም ሰብ እኮ ኣብ ቅድሚ እግዚኣብሔር ኩሉ ማዕረ እዩ እግዚኣብሔር ኣምላኽ ንኩላትና በእውነት ክንደጋገፍ ፍቕሪ ክምስረት ዘለዎን ዘይብሉ ሂቡ ኣብ መንጎና ፍቕሪ ክምስረት ዝገበሮ ዳ እምበር ሰብ ካብ ሰብ ስለ ዝበላለፅ ኣይኮነን ስለዚ ድኻታት ክንብድሎም የብልና ነቶም ድኻታት በእውነት ናብ ሽግር ናብ ፀገም ከይኣቱ ክንጣበቀሎም ክንምግተሎም ይግባእ ኣብ ኦሪት ዘዳግም ምዕራፍ 1 ፍቅዲ 17 ታይብል ነቲ ንእሽተይ ከምቲ ዓብይ ስምዕዎ እምበር ብፍርዲ ገጽ ሪኢኹም ኣይተዳልዉ ይብል ፍርዲ ከነዳልወሉ ይግባእን ነቲ ድኻ ኩሉ ክንበፅሐሉን ክንምግተሉን ይግባእ እዚ ዝተፈላለዩ ኣብ መሪሕነት ዘለና ኣካላት ነቲ ህዝብና ነገልግሎ ኩሉ ከየተኣጓጎልና ብሰናይ ምምሕዳር ንኩሉ በእውነት ኖም ፅባሕ ከይበልና ሽግሩን ፀገሙን ተረዲእና ፍትሒ ሂብና ክንምልሰሉ እቲ ህዝቢ በጊዕ እዩ ንሕና ድማ ጓሳ ስለ ዝኾንና ናይ መጓሳ ሓላፍነትና ብትሕትና ከም ክርስቶስ ነብስና ዋሪድና ክንዋፃእ ይግባእ ማለት እዩ መጓሰ ብደረጃ ቅድስት ቤተክርስቲያን ተርእናየ እውን ብዝተፈላለየ መልክዕ ክርስቶስ ዘቐመጦም ናይ መጓሰ ደረጃታት ኣለዉ እዮም መጓሰ ብድቁና ብክህነት ብጵጵስና ከፋፊሉ ኣቐሚጥዎ ኣሎ ብዚ ስለዚ ቅድስት ቤተክርስቲያንና መጀመርያ ኣብቲ ናይ ድቁና ህይወት ከለና እንታይና ክንገብር ዘለና መጓሰና ኩሉ ነታ ኣሚና ተቐቢላትና ዘላ ቅድስት ቤተክርስቲያን ብንጽህና ብቅድስና ከነገልግላ ነቶም ሊቃውንቲ ካህናት ክንእዘዝ ካብ ዲያቆናት ዝጽበ ናይ መጓሰ ተግባር እዩ ከምቲ ሊቀ ዲያቆናት ቅዱስ እስጢፋኖስ ንሱ ዲያቆን ኮይኑ ቅድስት ቤተክርስቲያን ብተኣማንነት ዘገልገለም ኣብቲ ቅድስት ቤተክርስቲያን ዝነበሩ ምእመናን ማህበረ እስጢፋኖስ ብርክት ዝበሉ ህዝብታት ብተኣማንነት ብቕንዕና ዘገልግሎም ዝነበረ ክሳብ ሞት እውን እዩ እቲ ሕያዋይ ጎሳ በጃባግዑ ህይወቱ ይሕልፋ ኣቦና ቅዱስ እስጢፋኖስ ስለቲ ዝመርሖ ዝነበረ ምእመን ዲያቆን ኮይኑ ዲቁኑ እንዳካየደ ኩሉ ብተኣማንነት ነቲ ህዝቢ እናገልገለ ስጋብ ሞት ማለት እዩ ህይወቱ በጃባግዑ ይሕልፋ ሰማዕቱ ቅዱስ እስጢፋኖስ ብእንሚ ተቐጥቂጡ ሰማዕቲ ከም ዝኾነ ንፈልጦ ኢና ስለዚ እቲ ናይ መጓሰት ተግባራት ይዘርእየና ዘሎ ኣብዚ ሓደ ዓብይ ነገር ኣብ ዮሐንስ ወንጌል ምዕራፍ 21 ፍቅዲ 15 ክሳብ 17 ተንቢብና ከምዚ ይብል ዕያውተይ ሓለው መሓስአይ ሓለው ኣባጊዕ ሓለው ዝብል ንረክብ ማለት እዚ ነቲ ካህን እዩ መድኃኒዓለም ፈጣሪ ጎይታና ኢየሱስ ክርስቶስ ንቅዱስ ጴጥሮስ ዝሃቦ ሓላፍነት ትፈትወኒ ዲኻ እወ ፈትወካ ስለዚ ኣብዚ ደጋጊሙ ዕያውተይ ሓለው ትፈትወኒ ዲኻ እወ ይፈትወካ መሓስአይ ሓለው ትፈትወኒ ዲኻ እወ ይፈትወካ ኣባጊዕ ሓለው ሰለስተ ግዜ በኣጽንዖት ስለዚ ዕያውተይ ክብል ከሎ ንህፃናት መሓስአይ ክብል ከሎ ንመናእሰይ ኣባጊዕ ንዓበይቲ እዚ ትካህን ድማ ተዋሂብዎ ዘሎ ሓላፍነት ተናባጊዕ ዝተባሃላ ኩለን ከይጠፍኣ ብተኹላ ዝተባሃለ ሰይጣን ከይብልዓ ሓላፍነት ክጓሲ
ዝተዋሃበ ዓብይ ሓላፍነት እዩ ማለት ስለዚ ክህነት ይኹን ጵጵስና ኩሉ ነቲ ምእመን ናይ ምጉሳይ ካብ ሕማቕ ከይጥፍእ ህይወት ምጥፋእ ዓብይ ተሓታትነት ስለ ዘለዎ እዩ ምክንያቱ ጎይታና ኣምላኽና መድኃኒትና ኢየሱስ ክርስቶስ ካብ ሰማያት ንምንታይ ወሪዱ ካብ ኣዴና ቅድስት ድንግል ማርያም ተወሊዱ ናብዚ መሬት መጺኡ ኩሉ መከራ ዝተቐበለኮ ሓንቲ ናይ ኣዳም ነፍሲ ስለ ዝጠፍአት እዩ 99 ነገደ መላእክቲ ገዲፉ ናብዚ መሬት ዝመጸሉ ምክንያት ሓንቲ ነፍሲ ስለ ዝጠፍአት ይብል ስለዚ ሕድሕድና ድማ ኣብ መጓሰ ዘለና ሊቃውንት ቦታት ካህናት ይኹን መነኮሳት መምሃራን ሰባኽያን ነቲ ነምህሮ ነቲ ነገልግሎ ህዝቢ ንሕና መጓሰ ስለ ዝኾንና ብደንብ ስለ ህይወቱ ክንጭነቕ ይግባእ ወታ ነፍሲ ከይትጠፍእ 99 ነገደ መላእክቲ መጺኡ ገዲፉ መጺኡ ሓንቲ ነፍሲ ስለዚ ንሕና ድማ ከምዚ ዓይነት ኣተሓሳስባ ክህልወና ይግባእ ምክንያቱ ከመይ ዓይነት መጓሰና ክህልወና ዘሎ ንሕና ንጓስዮም ቁፅርታት ምብዛሕ ጥራሕ ድዩ ወይስ ነቶም ዝሓዝናዮም ህዝብታት ከምቲ እግዚአብሔር ዝደልዮ ትክክለኛ መጓሰ ካብ በላዒ ዘናግፍ ከም ዓይነት ድዩ ከም ተኾይኑ ጽቡቕ እዩ እቲ መጓሰና ከምቲ ናይ ክርስቶስ ዘምሃረና እንታይ ነይሩ ክርስቶስ ኣብ መዋእለ ስብከቱ ክርስቶስ ኣብ ዓለም ኣብ ዝነበረሉ ጻንሒት ኣበይ ዝውዕል ነይሩ ተይልና ኣምዳ ድኻታት እዩ ኣብ መጽሓፍ ቅዱስ አንቢብና ዳርኹባት ንሃፍታማት ይውዕል ነይሩ ዝብል ንረክብኒ ክርስቶስ ኣብቲ ናይ ሃፍታማት ግብዣ ይርከብኒ ነይሩ ክርስቶስ በእውነት ምስቶም ርኹባትን ሃፍታማትን ምስኦም ኣይውዕልኒ ነይሩ ምስ መንዳይ ዝውዕል ምስቶም ድኻታት ምስቶም መጻጉዕ ዝተባሃሉ ሕሙማት ምስቶም በእውነት ተስፋ ዝቆረጹ ምስቶም ጽጉማት ሰብ ዝፈንፈኖም ሰብ ዝነዓቆም ኣብኡታት ይውዕል ነይሩ እዚ ንዓይ ንዓኻትኩም ዓቢ ትምህርቲ እዩ ንሕና ምስቶም በእውነት ሰብ ዘይብሎም ሰብ ኮይና ክንርከብ ምስቶም ዝተደርበዩ ምስቶም ዝተገለሉ ምስቶም ዋና ሰብ ዘይብሎም ተስፋ ዝቆረጹ ድኻታት ምስቶም ሰብ ዝነዓቆም ምስኣቶም ክንርከብ ናውኣቶም ከይድና እንታይ ከነጽናንዖም ጸገሞም ክንርድአሎም እቲ ናቶም ጸገምና ጌርና ክንወስድ ክንካፈለሎም ከምዚ ይምሂርና ተዘይኮይኑ ድኻታት ብምዃኖም ከነግልሎም ነቶም ድኻታት ሕቆና ሂብና ናብቶም ርኹባት ናብቶም ሃፍታማት ንኸይድ ተኾይና መጓሰና ብደንብ ክንፍትሾ ይግባእ ማለት እዩ መጓሰ ማለት ነፍስኻ ምውራድ እዩ መጓሰ ክርስቶስ በእውነት እቲ ሕያዋይ ጓሳ ኣነ ኢሉ ናይ ነገስታት ንጉስ በእውነት ነፍሱ ሓፍሓፍ ከብል ዘይኮነስ ነፍሱ ዋሪዱ ምስ ነገስታት ምስ ሃፍታማት ምስ ርኹባት ዘይኮነስ ምስቶም ስኡናት ምስቶም ድኻታት ምስቶም በእውነት ተስፋ ዝቆረጹ ሕሙማት መጻጉዓት ዘመኑ ምስኣቶም ወዲእዎ ኖም ድማ ዘለና መምሃራን ሰባኻያን ኩላትና በእውነት ኣብ መጓሰ ዘለና ሰባት መጓሰና ንመን ነቶም ጽጉማት ነቶም ድኻታት ንዓኣቶም ኢና ፍትሒ ከይጎድሎም ከይብደሉ ድኻ ከይብደል ነታቶም በእውነት ክንጣመቐሎም ይግባአና ማለት እዩ ስለዚ እዚ እንታይ ማለት እዩ እቲ ህይወት ናትና ህይወት ጌርና ክንወስዶ ስለ ዝግባእ እዩ ኣብዚ ሓደ ደስ ዝብል ጥቕሲ ኣሎ ሃዋርያ ቅዱስ ጳውሎስ ዝጸሓፎ እስኪ እዚ ጥቕሲ ሓቢርና ክንሪኦ ኣብ ቀዳማይ ቆሮንጦስ ምዕራፍ 9:22 ብጣዕሚ ደስ ዝብል ጥቕሲ እዩ ከምዚ ይብል ኣነ ምእንቲ ነቶም ድኹማት ክረብሕ ምስቶም ድኹማት ኮንኩ ምእንቲ ንዕኦም ከድሕን ብኩሉ መንገዲ ከምኣቶም ኮንኩ ይብል ምእንቲ ነቶም ድኹማት ክረብሕ ረብሓ ኮለዎ ርኹባት ኮይና ሰብ ጥዕና ኮይና ፈላጣት መምሃራን ኮይና ምስቶም በእውነት ዝተጨነቁ ምስቶም ዘይብሎም ምስቶም ዝሰኣሉ ምስኣቶም ምውዓል ረብሓ ኮለዎ ካብ ኣምላኽ ዓብ ዋጋ ንረኽበሉ ነቶም ተስፋ ቆሪጾም ክጠፍኡ ዝበሉ ሰባት ድማ ናይ ነፍሲ ምድሓን ስለ ዝኸውን ረብሓ ኣለዎ ኣነ ምእንቲ ነቶም ድኹማት ክረብሕ ምስቶም ድኹማት ኮንኩ እቶም ድኹማት እውን ተስፋ ገይሮም ተላዒሎም ኣምላኾም ከመስግኑ ታስተረፈት ህይወቶም በእውነት ናብ ቅድስቲ ቤተ ክርስቲያን ክቐርቡ ወእስኪ ረኣይዎም በእውነት እዞም ድኻታት ተስፋ ቆሪጾም ኮለል ክብሉ ክውዕሉ ከለዉ ትናቶም ኮለል ትናቶም ድኻምና ጌርና እንተዘይወሲድና መጓሰና ትክክለኛ ይኸውንን እዩ
ስለዚህ ምእንቲ ንዕኦም ከድሕን ብኩሉ መንገዲ ከምኣቶም ኮንኩ እዩ ዝብለና ዘሎ ከምኣቶም ክንከውን ትሽግሮም ሽግራ ጌርና ትጸገሞም ጸገምና ጌርና ስእነት ይኮም ጌርዎም ዘሎ ፈትዮም ኣይኮኑን ከማና ደቂ ትሽዓተ ወርሒ በኣርኣያ ስላሴ ክቡራት ፍጥረት ደቂ ሰባት ስለ ዝኾኑ እዚ እቲ መጓሰ ናተይናታትኩምን ካብ ኩላትና ክኸውን ዝግብኦ እሞ ናይ ዘመንና መጓሰውን ብዙሕ ዝጎድሎ ከም ዝኾነ ኩላትና ንፈልጥ ኢና መጓሰና بدن بفتشنا كم تجزاير أملاك زدليو كخون جزاير أملاك يحجزنا قلنا زماننا مقاسة قدمي لون تام كتسانا بوتات تنبيه موز حلفو أبد صحفة منا كوسات نروح بتاريخ نتمرتنا سلز تكم اسكن رأيو اتنا زماننا مقاسة تايم السلزبل أبا باولين أبا أنتونسن تراقبهم أبزقبروا نايم فاس قدس صوت أمن علالو من حدث مرتين هرنايو سلازي أبا أنتونسن أبا باولي خطيقو مسكدو نا أبا باولي أبا أنتوس تايلمهم إذا غير كايز اللغا قبعدا كابيم سيخايو من هيبو كايلوم أزم مجزابير أملاخ يبني لهم أما مجزابير محراتو شرناتو بزحيو ندك سبات بدلنا خلنا أمسكال تساقيلو دحيننا تماليسو دما كم زعينة تساقا ندحنو لمن قد فاتيرو لنا زقرمي لهم أبان توسقنا سعبا بيلو مموزي نايمون كسنا هيوت أباي ديو خبكع ويسك قدسيلي سكنك زعبير أملاخ بصولات حطوتو ليلهم بدهرزي أبان تونس ناب صولات عاتيهم كتيغو صولات جيرم كوت خلو تايب لنا وعاك مسمسة إبلنا دسيل ووطأ مالك فالشيخ الشيخنا والوطأ دحار أبان تونسنا أبا باولي انتهي دا عيوز في الشيخ تا انتهي دا خارئي خايلومو وصعدا رقابيت أب سماي ملئين نسخنا مرح كاين رئي هم انتهي ترقمون تولوا وأبان توس زدا عدلنيا خان السخا سلازي بمنكسنا تولدهم دك الله خايوم سخاسي دك الله خايوم زمنكسنا خاس كقصلي لهم اسك خال عيد ما بصولات حطاتو لي عملكتو لي لهم مسنغروم ابا باولين صولات اتيوم افتخال ايكوص خلو جن ودمنا غصو يبل غصم حزينو موصو تكمسيلو موصو يبل انتاي دا اخونكم كم زعينت كونكم حزينكم موصيكم تايدكم كونكم تبلوم اي تم عنتو يزرعهم صعادا رغابيت وامن فرم تصليم تحويسوم رئي امو زد انتاي مالتيو انتاي دي ترغمو تبلوم اتوم دحار باخازو صعبو منكوسات دقخا نساتهم حاتياتن صدقن نحواوسو كخدو ايوم ازز حزن دا انتاي كحزن يلوم بولس كن سالساي غزي دما رايو ليلوم حرايلوم كريلوم مساتو ابت سالساي كوص خلو جن غاره وبكاي ان اوي ان بخي يوموص يوم ابا باولي بزي تدناغيصوم ابا انطونيس دما انتاي دخاريخا انتاي دي شغركا انتاي خاريخا سكنغرني لوم نسم دما انتاي مو خبلك ابا باولي اتوم زرعخون رغابيتس كلن بونت كواخ مسيلن تصليمن كل سونتن رئيين إلهم مالتي انتاي مالتي زي ترجمو انتاي خز ترجم تبلوم حاسياس يعني سمت ومفكر نواي حاسياس يعني سمت مفكر نواي توم تحازو ولدو دك خاسي شمتن جنزبن فقر جنزبن فقر شمتن زلوهم يم كوينهم كولدو إلهم مالتي اتينا بطاتنا تنبيت أبتي زمننا كيف تصم بدن بجرنا كن رأي قبعنا مالتيو اتنا يموقاسة زمننا زلو مبزحتو جزي وأبحث حدنا زرق زلو اتنا فقر نواي فقر الشماتات زبل نجارات كله كبانا كنا الحقا يقبع موقاسة مورات سلازخونه مراني علم يسوس كريستوس تحيا واي قاسة عنيك بالكله نفس واردو نفس تحت بيلو وفقريو أميرنا نفس واردو نتوم زحلوهم قاسات
ነቶም ድሕልዎም ኣባጊዕ ንኣቶም በጃክ ክኸውን እዩ ኣርኢና ስለዚ እቲ ናይ ዘመንና መጓሰ ድማ ብጣዕሚ ዘፍርሕን ኣጸጋምን ስለ ዝኾነ ካብ ፍቕሪ ንዋይን ካብ ፍቕሪ ሽመትን ወፂና ነፍስና ዋሪድና ነቲ ንጓስዮ ምእመን ኩሉ ብፍቕርን በትሕትና ነፍስና ዋሪድና ክንጓስዮ ይግባአና ማለት እዩ ምናልባት ኣብዚ ኣብቲ ሳልሳይ ግዜ ኣባ ጳውሎስ ዝረኣይዎ ሓሳስያነ ስመት መፍቀሬ ንዋይ እዚ ትዘመና ስለ ሽመትን ስለ ስልጣንን ዝጭናቅ ጓሳ ኣብ ዘመንና እናተበራኸተ ይመጽእ ከም ዘሎ እዚ ንድሓራይ ግዜ ዝመጽእ ከም ዝኾነ እቶም ቅዱሳን ኣቦታትና ሪኦሞ ዝሓለፉ እዩ ስለዚ ካብዚ ዘየድሊ መጓሰ ድማ ኩላትና ክንወፅእ ይግባአና ኣነ ንስኻትኩም ከዓ ሕድሕድና ህይወትና ንሕተቶ ካብዚ ነገር ነፃ ዲና ካብዚ ዓይነት መጓሰ ነቲ ንጓስዮ በጊዕ ካብ ፍቕሪ ንዋይን ካብ ፍቕሪ ሽመትን ካብ ዝተፈላለየ ናይዚ ዓለም ዘሎ ነገር ዝናን ክብርን ካብኡ ዝወፃና ዲና ዝብል ሕድሕድና ክንፍትሾ ይግባእ ከምኡ እንተኾይኑ ጽቡቕ እዩ ተዘይኮይኑ መጓሰና ብጣዕሚ ሓደጋ ክህልዎ እዩ ነቲ ንጓስዮም ኣባጊዕ ክብትን ይኽእል እዩ ነታ ንጓስያ በጊዕ ብጸላኢ ከብልዕ ይኽእል እዩ ምስተበተነን ምስተበልዐን ድማ ብኡ ዘብቃዕ ነገር ኣይኮነን ጽባሕ ድማ በጊዐይ ኣበየላ ኢሉ ዝሓትት ክርስቶስ ክሓተና እዩ እዚ እዩ ኣብ ትንቢተ ኤርምያስ ምዕራፍ 23 ፍቕዲ 1 ነቶም ኣባጊዐይ ዘጥፍኡ ዝብትኑን ጓሶት ወይሎኦም ይብል እግዚአብሔር ነቶም ኣባጊዐይ ዘጥፍኡን ዝብትኑን ጓሶት ወይሎኦም ይብል እግዚአብሔር ኣምላኽ በጊዐይ ኣበየላ ኢልና ስለ ንሕተት በደንብ መጓሰና ክንሓትትን ክንመርመርን ይግባአና እግዚአብሔር ኣምላኽ ትክክለኛ ጓሶት ክንከውን ሓይሉን ጥበቡን ይዓድለና እሞ እቲ በጊዕ ብዘይግባእ ዘይሕለቱ ኮይኑ በጊዕ በእውነት እንተ ደኣ ትጠፍቕ ኮይና በቲ በላዓይ ሰይጣን ድማ ትብላዕቲ ኮይና ጽባሕ ንጎሕቶ ከስዕበልና ስለ ዝኽእል ብጣዕሚ ጥንቃቄ የለና ኣብዚ በእውነት ኣባ ጳውሎስ ኣብቲ ናይ መጀመርያ ሪኦሞ ዝወፁ ወኣክ መስመሰ ደስ ኢልዎ ወላ ውሕዳት ይኹኑ ምትሕውዋስ ዘይብሎም ኣባጊዕ ብዝግባእ ዝጓስዩ ጓሶት ከም ዘለዎ የረድአና ማለት ካብቶም ሰለስተ ዝረኣይዎም ኣብቲ ቀዳማይ ሕውስዋስ ዘይብሉ ኖምውን ንሕና ዘይንፈልጦም እግዚአብሔር ዝፈልጦም ኣብ መጓሶኦም ትክክለኛ ዝኾኑ ስለ በጊዖም ዝጭነቑ ስለ በጊዖም በጃ ዝሕለፉ ሕውስዋስ ዘይብሎም ፍቕሪ ሽመት ፍቕሪ ገንዘብ ፍቕሪ ዓለም ክብርን ዝናን ዘይብሎም ወላ ውሕዳት ይኹኑ ብዙሓት ይኹኑ ንሕና ዘይንፈልጦም እግዚአብሔር ዝፈልጦም ትክክለኛ ጓሶት ኣብ ዘመናውን ከም ዘለው እግዚአብሔር ኣምላኽ የረድአና እዩ እሞ ትምህርትና ቅድሚ ምጥቕላል ሓደ ዓብይ ምስ ትምህርትና ዝኸይድ ኣብ መጽሓፈ ሲንክሳር ኣብ ናይ ጥቅምቲ 9 ንረኽቦ ሓደ ታሪኽ ተማሂርና ትምህርትና ክንጠቃልል ምዝ ታሪኽ ስለ ዝኸይድ ማለት እዩ ናይ ኣቦና ቅዱስ አትናስዮስ ብፁዕ ይበሃል እሞ እዚ ታሪኽ እዚ ተማሂርና ትምህርትና ክንወድእ ኢና እቲ ትምህርቲ ልቢ ኢልና ስክነስተውዕሎ ቅዱስ አትናስዮስ ብፁዕ በእውነት ታሪኹ መቆርዮ እዚ ቦዚ ገና በእውነት ካብ ህፃንነቱ ብሃይማኖት ተኸትኪቱ ዝዓበየ ኣብ ገዳማዊ ህይወት ከሎ ከዓኒ ኣብቲ ናይ ገዳማዊ ነብሱ ዋሪዱ ትሕት ኢሉ ዘገልግል ኣቦ ዝነበረ እዩ እግዚአብሔር በገልግሎቱ ተሓጒሱሉ እዩ እሞ ገርመኩም ናይ አንጾኪያ ፓትርያርክ እግዚአብሔር ጽውዕዎም ምስ ዓረፉ ፓትርያርክ ትኩኡ ደልዮም ቶም ናይ ዘመን ነበሩ ሊቀ ጳጳሳት ኩሎም ደልዮም ኣደላልዮም ነዚ ነገር ብቑዕ ኮይኖም ዝረኸብዎ ቅዱስ አትናስዮስ ነይሩ ስለዚ ንዕኡ ክትኩኡ ፓትርያርክ ሽመት ክህቡ ተቋፂሮም ናይ ኩሎም ሃገረ ስብከት ሊቀ ጳጳሳት ተኣኪቦም ማለት ክገርመኩም ኣብዛ ናይዛ ኩሎም ምስ መፁ ግን ናይ ሶርያ ሊቀ ጳጳስ እልመፍርያን ዝተባሃሉ ቦና ግን ኣይመፁ ዶንግዮም ማለት ስለዚ ብድሕሪ እዚ 50 መዓልትታት ተጸብዮም ክመፁ ስለ ዘይከኣሉ በቃ ቶም ዝነበሩ ኩሎም ሊቃነ ጳጳሳት ብሓባር ኮይኖም ብሓደ ድምፂ
ፓትርያርክ ገይሮም ሸይሞም ቅዱስ አትናቴዎስ ነናብ ሀገረ ስብከቶም ተፈላለዮም ማለት ብድሕሪ እዚ ንፅብሒቱ ሊቀ ጳጳስ አባ እልመፍርያን ተመፀ ከመይ ዳ እዚ ነገር ተበላ በቃ ደንጊኾም በቃ ሸይሞም መኸይዶም እንተበልዎም በዚ ነገር ተቆጥዑ ከመይ ገሪኹም ኣነ ዘይብሉ ማዕርግ ኣነ ዘይብሉ ሽመት ክኾነ ይክእልን ካብ ደጊም ንቅዱስ አትናቴዎስ ፓትርያርክ ኢሉ ዝፅውዕ ዝተወገዘ ይኹን ኢሉ ኣብ ጊዜ ድማ ንሱ ናብ ሶርያ ተመሊሱ ኸይዱ ማለት ብድሕሪ እዚ ቅዱስ አትናቴዎስ ብፁዕ እዚ ነገር ምስ ሰምዐ ብጣዕሚ ሓዚኑ ካብ መጀመርታ እውን ሽመት ኣይደልዩ ብግዲኦም ሒዞም ንዓ ውሰድ ኢሎም ናብቲ ሽመት ኣምፂኦሞ ማለት ግን ሓዚኑ ስለዚ በዚ ምእመናት ከይከፋፈል ፈሪሑ እንታይ ገይሩ ነፍሱ ከዋርድ መሪፁ ማለት ነቲ ረድእ ደቀ መዝሙር ፀዊዑ ንዓ ወደይ ኣነ ልበይ ክትምርቐካ እያ ክንዳይ ኮንካ ፍታሕ እሰር ናቲ ኣገልግሎት ሕዞ ምእመናን ናበይ ከይዶም እንተኢሎም ኻ ንገዳም በሎም ኣነ ግን ክኸይደ ኢሉ እቲ ብእውነት ስርሑን ሓላፍነቱን ደቀ መዝሙር ኣረኪቡ ቡትቶ ለቢሱ ኸይዱ እዩ ዝብሉ በርግፅ ኣብዚ ንምሃሮ ዓብዪ ነገር ኣቦና እልመፍርያን ሊቀ ጳጳስ ከውግዝዎ ከለዉ ኣቦና ቅዱስ አትናቴዎስ ናብኡ ግዘት ኣይኣትዎን በርግፅ ብፓትርያርክ ንሱ ብስልጣን ይዓብዮም ከውግዝ ይኽእል ነይሩ ከምኡ ግን ኣይገበረን መጓሰ ነብስኻ ምውራድ ስለ ዝኾነ ቡትቶ ለቢሶም ተራ ሰብ መሲሎም ናበይ ናብ ሶርያ ኸይዶም ናብቲ ሊቀ ጳጳስ እልመፍርያን ዘለዎ ቦታ ኣብ እግሩ ተደፊኦም ወዲቖም ማለት እንታይ ዝኾንካ ኢኻ ኢሉ ኣነ ዳ በቃ መፀጋዕ ዝሰኣንኩ በጃኹም ኣፀጉዑ ንምሳኻትኩም ኢሉ በል ምዞም መነኮሳት ምስኦም ኮንካ ኣገልግል ኢሉ ብድሕሪ እዚ ኣቦና ቅዱስ አትናቴዎስ ዝገርም ሽንጡ ተዓጢቑ ማይ እናወረደ ዕንጨት እናምፀእ ቅጫ እንዳሰንከተ ገዛ እናወልወለ ሽንቲ ቤት እናፅረየ ብዘገርም ኣገልግሎት ኣቦታት እግሮም እናሓፀበ ትሕት ኢሉ ከገልግል ምስ ረኣይዎ ኩሎም ተገሪሞም ድቁና ክወሃቦም ኣለዎም ኢሎም ናብ ኣቦና እልመፍርያን ምስ ተመልከቱ ፀዊዖም ንዓስኻ ድቁና ይግባእካ ኢሎም ኖኖ ኣነ ኣይግባእንን ኢሉ ይግባእካ እየ ዝብለካ ዘለኹ ኢሎም ግዲ ምስ በልዎ ኣይበሉ ብነውሪ ተታሒዝኒ እምበር ድቁና ኮለኒ ኢልዎ ብድሕሪ እዚ ድቁና ብዳቆን ኮይኑ ከዓ እንደገና ን7 ወርሒ ምስ ኣገልገለ ኩሎም ድግን ብኣገልግሎቱ ብትሕትነቱ ነብሱ ዋሪዱ በዚ ተሓጒሶም ከዓ መሊሶም ክህነት ይግባእ ኢሎም ድማ ናብ ኣቦና እልመፍርያን ድማ ኣቕሪቦም ክህነት ይግባእካ ክህነት ክትወስድ ይግባእካ ኢሎም ከዓ ኩሎም ሒዞሞ ምስቲ ጳጳስ እረ ይግባእንን ኢሉ ኖ ይግባእካ እዩ በሉ ኣነስ ብነውሪ ተታሒዝኒ እምበር ክህነት እኮለኒ ኻ ኢሉ መሊሶም ቀፂሎም በእውነት ኣብ ዓመቱ ኸዓኒ ሊቀ ጳጳስ ክሾሙ ደልዮም ሊቀ ጳጳስ ዝኸውን መን ይብቑዕ ኢሎም ተደለዩ ግን ነዚ ነገር ብቑዕ ኮይኖም ዝረኸብዎ ቅዱስ አትናቴዎስ እዩ ነይሩ ምክንያቱ ናይ መጓሰ ትርጉም ዝተረድኦ ትሑት እዩ ነፍሱ ዋሪዱ ብኸመይ ዝምረፅ ዘሎ ተኢልና ትሕት ኢሉ ውርድ ኢሉ ንኩሎም በእውነት የገልግል ስለ ዝነበረ እዩ መጓሰ እዚ እቲ ምግልጋል ምትሓት ማለት እዩ ብድሕሪ እዚ ቅዱስ ኣቦና ኣባ እልመፍርያን ድማ ኖኖ ናይ ግድን ጵጵስና ክትቅበለለካ ኢሎም ኩሎም ምስ ሓዝዎ ግን በሉ ስምዑኒ ምስጢር ክነግረኩም ኢልዎም ኣነ እኮ ናይ አንጾኪያ ፓትርያርክ ቅዱስ አትናቴዎስ እዩ በዚ ምክንያት ኣባ እልመፍርያን ብጣዕሚ ተደናጊፆም እንታይ ክገብር ፀኒሐ ፓትርያርክ ንዝኾነ ነገር በእውነት ከም ተራ ሰብ ቆፂረ ከንገላትዕ ፀኒሐ ኢሎም በዚ በእውነት ናይ ኣቦና ትምህርቲ ናይ ትክክለኛ መጓሰ ናይ ትሕትና መጓሰ ልቦም ተሰይሩ በእውነት ኣብ እግሩ ወዲቖም እዩ ዝብል በዚ ምክንያት ድማ ቅዱስ አትናቴዎስ ቅዳሴ ቀዲሱ ቁርባን ንኩሎም ኣቐቢልዎም ይብል ብክብሪ ድማ ኩሎም ተኣኪቦም በቕሊ ሸሊሞም ኣብ በቕሊ ኣውፂኦም ድማ ኣባ እልመፍርያን ኣብዚ ዓብዪ ነገር ክንመሃሮ ዘለና እንታይ ኢሉ ኣባ እልመፍርያን እንታይ ኢሉ በቃ ካሕሳ ክኾነኒ ኣነ ብእግረየ ዝኸይድ ኢሎም እታ በቕሊ እናሰሓቡ እግሪ እናመርሑ ኣባና ቅዱስ አትናቴዎስ ድማ ኣብ በቕሊ ኮይኑ ናብ ቦትኦም ተመሊሶም ናይ ፓትርያርክ ናይ መጓሰብ ኣገልግሎቶም ቀፂሎም ይብለና ማለት እዩ
ካብዚ ንመሃሮ ኩሉ በእውነት መጓሰ ማለት ነፍስኻ ምውራድ ነፍስኻ ምትሓት ስለ ዝኾነ ኩላትና ኣብ ዝተፈላለየ ናይ መጓሰ ደረጃታት ዘለና ሰባት ካብዚ ትምህርቲ እዚ ክንመሃር ይግባአና። ዘምሃረና ዝመኸረና ኣምላኽ ክብሪ ምስጋና ንዑ ይኹኖ። እግዚአብሔር ኣምላኽ መጓሰና ድማ ከምቲ እሱ ዝፈትዎ በጃባጊዕና ዝሕልፍ ጓሳ ክንከውን ጥበቡን ሓይሉን ምስጢሩን እግዚአብሔር ኣምላኽ ይዓድለና። ወስብሐት ለእግዚአብሔር። تمدحاني سمكا وتروح تسوعو زي قارت حقوس نوشتي ملقو حايلي سمعني قلبتي يحبس كم نسر منفسي سماياتي تحيي كمسكنو سمكا دقاقي مسمكا سمكا دقاقي مسمكا كمسكنو سمكا دقاقي مسمكا سمكا دقاقي مسمكا نسو يرويتي نتمير سريس تعرفتم يلن عمل بزنكس حنسابنا حورو أبا فيت حاتمو ناشاعي متني دقيمو دقاقيمو كمسنو سمكا دقاقيمو سمكا سمكا دقاقيمو سمكا كمسنو سمكا دقاقيمو سمكا سمكا دقاقيمو سمكا كمسنو سمكا دقاقيمو سمكا سمكا دقاقيمو سمكا
مستوعال انتبهال اشتيت تمثل نساقن تبلطنا دغري كام نسقل زي استوعل حزبي كيدو خمس قلبت نبي هوسي نغيرنا اقدمنا خنفلط حق دما ايو انت مرميرنا يو امنت نامصانا بحدا نرايو اب زمن كريستوس زنبرو حزبي مستوعال زسانو زغودلوم لبي بحيدات انجرا اشحات مجيبو مصابات تملسو كل سبت اجيبو بتأمر كريستوس كله تزاريبو اتزغرم جن زدنصو زحفر بعينو من رأيو زخلو تأمر هيستوعلون بحقي نيروم طرطر عورات ابريهو موتات انتلعل تأمراتنا قبري مساعتهم توعل نكريستوس يفلطون وديدو مستوعل مسحواريات زقصر يهودا زبلوو ممهرو بمشاط زخبر مسيلوو ب30 دينار توععلوو قويتو بمسعم يحلفو هيبو بيلاطوس نكريستوس مرميرو سرحو نصا كوانت زيبلو نقيصار فريحو بدل يرخب كلون غريفه فتحو إيلون تحتته حزبي هقددو وجرحو سقلو بلو إيدوم ناوطوطو فطاريهم كسقلو عينهم نافططو مستو علوم توسيدو يلن تقنطيتو بمسمار شنكيروم لكريستوس سقيلوم قمارن تتصاوتو تحت مسقل كوينوم ሕፃን ትዋደቁ ክዳኑ ገፊፎም ጀግንነት ቆፂሮሞ የላግጹ ነይሮም አምላኾም ምዃኑ ፍጹም ዘንጊዖሞ ምስቱ ዓለም ተወሲዱ ሓሞት አስሎሞ አምላኾም ምዃኑ ፍጹም ዘንጊዖሞ ምስቱ ዓለም ተወሲዱ ሓሞት አስሎሞ ንመቃብር ተወረደ ንደቂ አዳም ከድሕን ክርስቶስ ተሲኡ أما قبر يلن هكن دبت تنساي آمين كام قبال دك مزامور تسريق أمو وسيد أمو بمبال أيهو دوري أمو سينو مستوعال زمانو مودي أمو بناي كفاءات أنكليل زمك حيكونن انت سين كام مستوعال زتعمك قديفكا لنفسك تقود توعل ولا فلاسفاتات نايز عالم تمرامرتي يتم طببኛታት ፈላጣት ባህልቲ مستوعل زبሃል يبلو من حنتي مستوعل تزنبروم نتخبر ጎይቶኦም بمسمار قጥቂጦም አይን ሰቀልዎን ነይሮም ንዝፈጠረካ ፈጣሪ ኣብ መስቀል ካብ መስቀል ካብዚ ዝኸፈአ እንታይ ኣሎ ክበሃል ናይ ትንሣኤ ኣምላኽ ይዓድለና مستوعل نزفتركا فتاري أم مسكال كم مسكال كابز زخفاء تايالو كبخال نايتن ساي أملاخ يعدلنا مستوعال آمين وسبحات لأجزابين بسبكة وانجيل أجلجلوس ناجلجلنا تصنحو أبونا باجر مدز السلامة قال هو تسمع لنا نوحد من سكان دماء يهابلنا كنول نفتو كامون ياري داوي تعم زمارين زغرو لنا حواتنا زماري كورون كبر صادقن زماري تكينا سفان እግዚአብሔር አምላኽና ናይ አገልግሎት ዘመኖም ይባርኸሎም زماري ملائكت يسمع لنا እዚ መርሃ ግብር እዚ ጸኒሕኩም ዝኣተኩም ዘምለጠኩም ኣብ ባገር መድዘ ሰላማ ዩቲዩብ ብምእታይ ምክትታል ይከኣልዩ ንዘይበጽሖን ምብጻሕ ንዘይረአዮ ድማ ንኽርእዮ ላይክ ሼር ሳብስክራይብ ምግባር ኣይንረስዒና ባርከስ መርሃ ግብርና ብከሳቴ ሚድያ ዝመሓላለፈልኩም ناستات حد ساعات أنا قدوس هايلو كم دما داوي تبرا حبيرناكم مصنحنا قصال سومن بخالي مدب اسكام نراقب سسنا ينعكم سلام اغزابير مسخلاتنا يكون وسبحات لاغزابير